አውሮፓ ውስጥ የድንበር አጥር የዘለሉ ኤርትራውያን ታሰሩ። በቤላሩስና ፖላንድ ድንበር ላይ የሚገኘውን የሽቦ አጥር የዘለሉ ከ50 በላይ ኤርትራውያን በቁጥጥር ስር መዋላቸውን ከምዚ ነብሳ ትርህፅ ጓል፣ ከምዚ ሳርዲን ሳርዲን ትጨኑ ወይ ባሕሪ ባሕሪ ትጨኑ ጓል ናይ ብሓቂ እያ ደስ ትብለኒ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጺአ እኒአኹ። ሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምሳኹም ዝናነይና ደስ ዝባሃሉ ቪድዮታት እኒአው። ሓደሽ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ እዚ ተተመችኩም ላይክ ምግባር ከይትርስዑ። እስኪ ንኸድ ናብዞም ቪድዮታትና። እስኪ ኣሕዋት ከም መጀመሪ ቪድዮና ክትኾን ንቡሻዕ ተጫዊቶምላ ይብለና ኣሎ። ኣብዚ ዘላ ናይ ሚኪና ናይ መን ሽሙ ሚሊ ተራኺቦም እኒአው። እስኪ እዛ ቪድዮ ንሪኣ። ንሸውዳ ንሸውዳ ኣይትናገር ኣድንኻ ገለና ኣማ ርክስ ብምልኣኽ ኢድና ኣረርዩኽና። ፀጉረይ ክዕሪ ፀኒሐ ኣይረኣኹምን። ጎንደር ጎንደር ሚኪ ኢኻ ዳሕና ዲኹም ኣለኹም? ከመይ ኣለኹም? መርሓባ። ደሓን ዶ ኣለኹም? መን ኮኑ? ያ ቤላ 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 ኣለኹም። ጎንደር ጎንደር። ተቓየሮም ብሓደ ገዛ እዮም ነይሮም። ኣስተ ጸኒሕካ ሕጂ? መን ኣነ? ማለት ጌም ጀሚርና ዲና? እንታይ ኮይኖም ተገላቢጦም ዳ? እንታይ ይኹን ዳ ተገላቢጦም? ኣብዚ ዶ ጸኒሕካ ሕጂ? ኣነ ኖ ኖ ሞባይል ዓይነ ገለ ኮይኑ ኣሎ በሻባ። ጌም ጀሚርና ዲና? ሚክ በዚ ብሓንሳብ ኣለኹም ሊያቦ። መና? ዋ ኣነ ኸዚ መዓዝ ዳ ኣክሴፕት ኢለዮ ጌምስ እንታይ እስከ መሲልኒ ከምዚ ሚሊ ናባይ ዝመፀት ናብቲ ዝኸደ መሲልንስ ዋ መዓዝ ዳ ኣክሴፕት። ተጫዊቶምላ። ቆይ ሕጂ ሪኤኩም ክትቀያየሩ ከለኹም። እስኪ ኣሕዋት እቲ ቪድዮ ከምቲ ዝሪአኹሞ እዩ ዝመስል ናይ ሚክና ናይ ሚሊ ቪድዮ ብጣዕሚ ደስ ዝብል። ብሓደ ኮይኖም ሚሊ ለ ካብዚ ዝነበሮ ኩነታት ውፅእ ኢሉ ምስ ሚኪ ብሓደ ኮይኑ ክስሕቕ ክጫወት ተሎ ብጣዕሚ ደስ ዝብለካ። እስኪ ሓሳብ እንተሃሊኩም ኣብዚ ቪድዮ እዚ ሓሳብኩም ኮመንት ክትገልፁ ትኽእሉ ኢኹም። ንቐፅል እስኪ። ሓደ ሰብ መፂኡስ 5 ሚልዮን ክህበኩም እሞ መሓዛኹም ሽጡለይ በለኩምስ እንታይ ምበልኩም ነይርኩም? 5 ሚልዮን ማለት እዩ። 5 ሚልዮን? እወ። እሞ እንታይ? ክህበኩም እሞ መሓዛኹም ዓርኩም ትፈትዎ ሲ ሽጡለይ በለኩምስ እንታይ ምበልኩም ነይርኩም? ዋይ፣ ሕቶ ኣነ ተረድእኒ ሕቶ። 5 ሚልዮን ቅርሺ ክህበኩም እሞ መሓዛኹም ሲ ሽጡለይ ሃቡኒ በለኩም። እወ። ብቅርሺ ሲ መሓዛኹም ሲ። ዋ፣ እንታይ እሞ እዩ ሽጡለይማ እንታይ እዩ ክፈለኒ ድዩስ? ዋ። እወ፣ እሱ እባ ይበልኩም ዝወዲ። እሺ። ሰብኣይ ይህበኩም 5 ሚልዮን እሞ ንስኹም ድማ ዓርኩም ሓሊፍኩም ትህቡ ኢኹም። 5 ሚልዮን? 5 ሚልዮን ትበኒ ማ እታ መሺ ዝቕበል። ካብኻ ትሸጥዎ ዓርክኹም? ታሪክ ምሸጥ ማ ታሪክ ሸጦ። ድሕሪ ለይ ትሸጥዎ ማ ይህበኩም እኳ። እንታይ ኢለ እሞ ኣነ ክበካ ተኮይኑ እንታይ እሞ እዩ ሽያ ኢለ ኣቕበል ገንዘብ ተኮይኑ ሽያ ይኮይኑ። ምንም ካልታ ማ እዚኣ ማ ምሻጥ ግን ኣይምሸጥኩምን። ይምሸጥ ኮይኑ። እሺ። ትግርኛ ዝሰምዕ፣ ትግርኛ ብደንብ ገይሩ ዝሰምዕ ሰብ ጠይቐኝ። ዋ፣ ሕዚ እስከ ንዓኹም 5 ሚልዮን ክበካ እሞ ንዓኺ ወይ ንዓኻ 5 ሚልዮን ክበካ እሞ ንዓርክኻ ሽጣ፣ ንዓርክኻ ሽጦ ወይ ሽጥያ ተተባሂልኺ እንታይ ምበልኺ ነይርኺ? ኣነ ዓርከይ ንባዕሉ ክቕየመኒ ነይሩ እዩ። ታዳናቕኹ ማለት ይሸጠኒ ይክለኒ። ወይ ጉድ። እሺ እስኪ ብቻ ንቐፅል። ኣብዚ ኸዓ እስኪ ሲያድግ ይቆጨዋል፣ ምስ ዓበየ ክናሳሕ እዩ። ኣረረረ፣ እሺ። ኣይዶ። ሳትፉትያ ከይትፋትሕ ኢላቶ። እንታይ? ምስ ዓበየ ክናሳሕ እዩ። ዋየ እዩ ክብል እዛ ሕዚ። ሲንግል ኮይኑ ክነብር ብዛዕባ። እሺ፣ ናጽል። እንታይ ዳ መራሒትኩም ዳ እዚኣ መን ዳ ሽማ? እምበር ግን ሓወዳ ኮነ መዓት እዋ እንዳ መራሒት ከምዚ ገይሮም ፈይጦም እዚኣ እታ መራሒትና ኢሎም ከዮም ቀናቢሮማ። ብጻይት ከይዳ ነሽንዳ መስለኒ። ነሽንዳ ከይዳ መሊሕ ሒዛ። ሎምስ ከዓ ገለ መሰበን እዮም እትዮሞ። ዝተቋዕመመት ጓል እዮም ከዓ ኣምሲሎም መስለና። ለገለ ዲሊ ተጫዊቶሞ። ተራኺብኩም ኣብኡ። እሺ፣ ናጽል እስኪ። ተራኺብኩም ኣብኡ ዶ ሓንሳብ ዶ ሓዲርኩም ኣብቲ ገዛ? ላ፣ ላ፣ ኣይኮነን። ናበይ ኬድካ ደኣ? ወታ ጥዕና ይብሉ፣ ሚሊ። ዘይተጭርመኒ ነበርካ? ተጭርመኒ ወደ ዲኻ? ኣነ እኮ መስተ ይንኽእል። መስተ ይሰትን ኢኻ? ብስሩ። ዋ፣ ኦኬ። ሸላ። ወንበር ኢኻ። እስኻሲ ተወሊድካ ሬው፣ ሬው ዓይልህን። ዲኻ ዋላስ ተሓሪእኻ? Aujourd'hui aussi, c'est un autre. ዓይነይ ድዩ ወላ እንታይ? ታፕ፣ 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 ታፕ። Jesus, Jesus, Jesus. ኣበይ ክፀውዕ ወሪድኒ? ሕጂ እንታይ መስለኒ? እንዳ ደሓን ግደፎ፣ ኣይጨረኩም ኣለኹ። ብላዕሊ፣ ብላዕሊ ወይ ንራይ ቀጠን ሕጂ። ትሕተይ ዘለኹ፣ ከምዚ ትሕተይ ዘለኹ ይስምዐኒ ጸኒሑ። በታ ከተማ ንድዓከ። ለስለስ። Wetin be this? መዓልትኻ ዓሪሩኒ፣ ክደልየካስ ጠፊእካ። ኣብ ምንታይ ገዛ? እ? እንታይ ዓይነት ገዛ? መፍትሒ ኣበይ ኣሎ ክትብሎ ጸኒሕካ? ዋ፣ ናይ ስራሕ መፍትሒ። ትሰርሖ ዶ? ነዚ ቤት። ኬላ ልምዓን ጨቢስካ ዲኻ እኒኻ? ናብ ምንታይ ክጭብስ? ነታ ኣፍ ደገ እንተሃለኹስ ናብ ምንታይ ክጭብስ? ኬላ ኣድጊ ጀሚሩ ኣሎ፣ እዚ ሕማም ጀሚርካ ኣሎ ማለት እዩ። ከላስ፣ ንዓኻ ጀሚርካ ኾኑ እዩ። ዋ፣ ተንኪው፣ ተንኪው። ኬላ ኣድጊ። ወሰንና ዝብላ፣ ተዓራኪ፣ እታ ኩርሲ ከስከ ናይ ምንታይ? ግደፎ እንደ ምን ያው ክትሓልፍ በዓል ሚልኻ። ሚኒስ፣ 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 ኣብዚኣ በፂሕካስ፣ ኣብዚኣ በፂሕካስ ምስ ኢትዮጵያ ኮንካ ክትሕርፈለይ። ዋ፣ ኣታ ወርሰኒ ኢልካ። ስቕ በል። ዋ፣ እንታይ ማለት እዩ? ተሸዊድካ ኣለኻ። ከምኡ ዘለና ድዩ መሲልካ? ስማዕ እንደ ደሓን፣ ስማዕ፣ ስማዕ፣ ንስኻ ደሓን፣ ስማዕ፣ ስማዕ፣ ሜሲ። ስማዕ፣ ስማዕ፣ ደሓን ነብሲ ገዲፍና። ስማዕ፣ እንታይ ደኣ ምስ ሚሊ ተራኺብኩም፣ በቃ ቪድዮ ገለ ዘርጋኹም፣ ንስኻን ዲያናን ተራኺብኩም ደኣ ቪድዮ ዘይትዝርግሑ? ተናዓንደን የበሎ። መን ኣነና ዲያና ተጋንዮም ኢልካ? ተራኺብኩም ዲኹም፣ ተራኺብኩም ደኣ ስእሊ ዘይትዝርግሑ እና፣ ከምዚ ሚሊ ንስኻን ተራኺብኩም ኣሎ። መን ኢልካ? ኣይ መን ኢልካ? መን ኢልካ ተጋንዮም ኢልካ? እ? ይሰኣል፣ ይሰኣል፣ ይሰኣል። ዋይ፣ ዋይ፣ እዛ ወዲ ዋይ፣ ባል ምስ ኾንኪ፣ ወይ ጸሊባ። ዋይ፣ ባል ክልቲኦም ዲያና ክወስዳ ገለ ትሓስቡ ኣለኹም። ኣነ ግን ሸላ፣ እንታይ ድየ ኣስተውዒለካ ኣብ ናይ ሓደ ንግግር? ዲያና ትፈትያ ኢኻ። ከላ ስቕ በል፣ ባእታ ተኻሳሲ ልደት ሰሚዕካ ዶ ርኤካ ዶ ገለ ዝብል፣ ባእታ እንታይ ማዕዲ ወዲ። ፈትያ ኣለኻ እሞ፣ እንታይ እሞ፣ እስካዕ ክንዲ ዝማ እንታይ እማ ኣቢልካ፣ እንታይ እማ ገዲሽካ? ንዓን ኣነስ፣ ላ፣ ወይ፣ በቃ፣ በቃ፣ እሺ፣ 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 በቃ፣ ሚላ ዓርከይ፣ በቃ። ረ፣ ረ፣ ረ። ጨርም ደለኻ ኸ? ኣብኡ ደኣ ራስ ብራስ፣ ራስ ብራስ ሎማዓንቲ ምሸት ክንርኢ ኢና ማለት። እ? ወይ ጉድ። እሺ፣ እስኪ ሓንቲ እቲ ቪድዮ ከም ትሪኢኹሞ እዩ ዝመስል። ኣስሓሙና እኮ። እሺ፣ እዚ ኸዓ ፓርት ቱ። ወይ ሎዚኣ ንገብር ወይ ሆቴል ንዕናይ። ድንግልና ሎማዓንቲ ግዴታ እዩ። ዋይ፣ ኣነ ስነ ስርዓት ግርጫ ከብለካ። ከዲደተል ክትጸፍ ወይ ሎዚኣ ንገብር ወይ ሆቴል ንዕናይ። ድንግልና ሎማዓንቲ ግዴታ እዩ። ዋይ፣ ኣነ ስነ ስርዓት ግርጫ ከብለካ። ከዲደተል ክትጸፍዕና። ኣይትንከኒ። በቃ፣ ምስኺ ዋይ፣ ኣነስ ኣይትንከኒ። ምሳኻ፣ ዋይ፣ ኣይሓድርን ምሳኻ። ከይፈተኺ። ዋይ፣ ችግር ነበር። ተቐለለትላ። እንታይ ሲልኪ ቀይጥኪ? ዋይ፣ ጥዑም በሊዐን ንገዝአን። ዋይ። ዋይ፣ ሓወይ ምስኪን ተሸጊሩ። ልዕሊ። እሺ። እዚ ከይፈተኺ ምሳይ ትሓድሪ። ዋይ። ሓመድ ብልዓ። እንታይ ለብልዓኻ ትመስል ወዲ? ኣታ እንታይ ለብልዓኻ ትመስል? ኣታ ከምኡ ይኾነይ። ከምኡ ይኾነይ። ታክቲክ ትፈጥር ነይካ፣ እሱ ኢልካ ብሓይሊ እዚ እኮ ትደፍር ኣለኻ እኮ። ሃሳስ፣ ህዋ። እንታይ ክልብላዕ ከይኒ እኮ ጓል ብሰንከይ? ካብ ትውለድ ሊ ትፈልጦ ረኺባሰ። ዋታ ጨምላቕ፣ ክብርኻ ኣለኻ እሺ ዶ? ረሳ። ልዕሊኻ በሊዐ እሺ ዶ ኣነ? ጓል ምዃን ኣይፈለጥካን ወይ ነኻርካ ችርክላ። ወለደይና ብናተይ ህይወት ከይትቐልድ እሺ ዶ? ቀሊደ ንዓና ይቐልደካ ትደልኻ ገዛይ። እንታይ ትቐልድ ንስኺ? እንታይ ይቐልደኒ? ጓሓፍ። ከይፈተኸ ስኻ እንታይ ትሓድሪ ኢኺ? ወይኔ ኸጉሳይ። ከምኡ ይኾነ ሕዚ ክንደይ ታክቲክ እኒኦ ኣሓት። ሕዚ ድንግልና ትበካ ተደሊኻ፣ ሕዚ እኮ ኣብ በርዝደይ እኮ እየን ጊፍት ይባ፣ በቃ በርዝደይ፣ ፅባሕ በርዝደይ እሞ ከምዚ ከምዚ ጌርና ነኽብር፣ ኣልካ ሒዝና ከምዚ ከምዚ ጌርና ነኽብር እንተ ኢልካ፣ በቃ እንካ ጊፍት እኮ እዚ ኢኻ ትበሃል። እስኻ ለለ ሓሳስ ኢኻ እስኻ። እዋ፣ ኣብዚ ባሕሪ ኢኻ ጀና። ከይወድልና ኣቲ ኣፍኪ ቃል ደስተኻኽሊ። ስደደኒ። ኣፍኪ ኣስተኻኽሊ፣ ከይፈተኺ ኣስተኻኽሊ እንታይ ትሓድሪ? ነገር ኣይሓድሪ። ሎማዓንቲ ሓድሪ ነገ ሓድሪ። ከይፈተኺ። ክላ። ምስ ክብረ ኢለ ካብ ሰብ ለከ ከዋግዕ ይደሊ። ክላ ስደደኒ። ከይፈተኺ ትሓድሪ። ኣይሓድሪ እኮ ኢለካ። ከይፈተኺ። ኣቲ ክላ። ክላ ስደደኒ። ክኸድ እኮ ኢለካ ኣለኹ። ኣይትኸዲ። ከይፈተኺ። ሎማዓንቲ ካብና ኩሉ ግዜ ቀልዲ የለይ። ንዕም ስሩ። ወይ ኣብዚኣ ምድቃስ ስለ ትሕሸኪ፣ ኣብ ሆቴል ምድቃስ ይሕሸኪ። ድሮ ለመናኻ ለኣመን የማይልሓቆን ማዕረ እሺ ዶ? ክላ እዚ ስደደኒ። ኣብዚኣ ምድቃስ ስለ ትሕሸኪ፣ ሆቴል ምረፂ ካብ ክልቲኤን። ኣይሓድሪ ምሳኻሲ ሽንኳን ክሓድር ክሓስበላ ኣይደልን። ከይፈተኺ፣ ከይፈተኺ። ወደይ ናመን ጉሳይ እዩ እዚ? ክላ ኣቲ ስደደኒ። ስኽባ ጉሳይ? ደንቆሮ፣ ክላ። ከም ጥዒ፣ ኣነ እኳ ጥዒ ትመስልና ክሳብ ቀዚ ቀሪየኪ። ሱሪ ዒዲ ትራንኪ። ኣረ መድሓኒዓለም። ስደደኒ። ከዚ ከይፈተኺ እንታይ ትሓድሪ? እሺ፣ ብቻ እስኪ ሓት ናይ ዝሓውና ቪድዮ፣ ናይ ዝሓውናና ናይ ዝሓፍትና ቪድዮ ከምቲ ዝሪኦኹሞ ይመስል ብቻ ፊልም ኢና ተስፋ ንገብር። እስኪ ናፅል። እሺ፣ ኣብዚ ኸዓ እስኪ ካባኻ እዩ ተስፋና። ይድሊ። ንኢሳያስ ሎማዓንቲ፣ ንኢሳያስ ብለኩም ኣለኹ። ካብ ኤርትራ ከምዚኣ ገይረ ኮስቲረ፣ ከምዚኣ ገይረ ብለኩም ኣለኹ። ኮስቲረ ከውፅእ። ሓንሳብ በለልና። ንኢሳያስ ኣፈወርቂ ሎማዓንቲ ካብ ኤርትራ መኾስተር ገይረ ከውፅእ። ትፈልጥ ኣይትፈልጥን? ነግረካ ኣለኹ ኣነ። ሚሊ፣ እሺ። እሺ፣ እሺ፣ እስኪ ሓሳብኩም ኮመንት እናገለፁ ናፅል። እስኪ እዚ እኒኦ ተኣምረኛ ዝኾነ ቆልዓ ርኢና ኢና ንመለስ ሰዓት። ሃፒ በርዝደይ። ዝኸደቶ ተሰዓብኩዋ እግሪ እግራ፣ ፍግም ኢለ እንተሰገድኩላ ምእንቲ ፍቕራ። ኣይተሓዙለይ፣ ኣይተሓዙለይ ስለ ዘፍቅራ፣ ኣይተሓዙለይ፣ ኣይተሓዙለይ ስለ ዘፍቅራ፣ ኣይ ኣይተሓዙለይ፣ ኣይተሓዙለይ ስለ ዘፍቅራ፣ ዋይ ኣይተሓዙለይ፣ ኣይተሓዙለይ ስለ ዘፍቅራ፣ ዋይ ኣይተሓዙለይ፣ ኣይተሓዙለይ ስለ ዘፍቅራ። እሺ፣ ኣብዚ ሕዚ ሰዓት ሕዚ ሒዝካ ከምዚ ዝጀመርካ ቀፃሊ ካሊእ ኢና ንርኢ። እሺ፣ እሺ፣ ብቻ እስኪ ሓሳብኩም ኮመንት እናገለፅኩም ናፅል እስኪ። ፋዘር፣ ፋዘር፣ ፋዘር። እሺ። እስኪ፣ እስኪ ዕድመ ጥዕና ይሃቦም ነቦና እስኪ። ናቱ እስኪ። ውቃበይ ቆልዕ ዓይነይ ይሃቦ ተጸንቅዕ ጸንሕ ኣባምቦ ሃቦ ከደንግጸኒ እዩ ናይ ኢድ ሃቦ ከብለኒ፣ ከብለኒ፣ ከብለኒ። እስኪ ሕቲ እቲ ቪድዮ ከምቲ ትርእይዎ ዘለኹም ይመስል። ሓሳብ እንተሃልዩኩም ሓሳብኩም ኮመንት ግለጹ። እስኪ እዚ ከዓ ናይ መጨረሻ ቪድዮና ክኾን እስኪ ኣብዚ ዘላ ቪድዮ እስኪ ርኢና ንምልስ። አውሮፓ ውስጥ የድንበር አጥር የዘለሉ ኢትዮጵያውያንና ኤርትራውያን ታሰሩ። በቤላሩስና ፖላንድ ድንበር ላይ የሚገኘውን የሽቦ አጥር የዘለሉ ከ50 በላይ ኢትዮጵያውያንና ኤርትራውያን በቁጥጥር ስር መዋላቸውን የአገራቱ ጋዜጦች ዘግበዋል። በፖላንድና በቤላሩስ መካከል ያለው ድንበር ከቅርብ ዓመታት ወዲህ የህገወጥ ስደተኞች መተላለፊያ መሆኑን ያስታወሰው ዘገባው፣ ድንበሩ ጥቅጥቅ ባለ ጫካ የተሸፈነ ቢሆንም ስደተኞች በቤላሩስ በኩል አድርገው ወደ ፖላንድ ለመግባት አስቸጋሪና አደገኛ ጉዞ ሲያደርጉ መቆየታቸው ተመላክቷል። ስደተኞቹ ፖላንድ መግባትን የሚመርጡት የአውሮፓ ህብረት አባል በመሆኗ ወደ አውሮፓ የመሄድ ህልማቸውን ለማሳካት ሲሆን፣ የፖላንድ መንግስት ደግሞ በዚህ 418 ኪሎ ሜትር ርዝመት ባለው ድንበር ላይ አጥር ዘርግቷል። ይህ አጥር 5.5 ሜትር ቁመት ያለው ከመሆኑም በላይ በአደገኛ ሽቦ የተሰራ እንደሆነም የሚጠቁሙት ዘገባዎቹ፣ እንዲሁም ካሜራዎችና ሌሎች የኤሌክትሪክ ንዝረትን የሚፈጥሩ መከላከያዎች ያሉት አደገኛ አጥርም እንደሆነ ያመለክታሉ። በአሁኑ ወቅት ከፍተኛ ቁጥር ያላቸው ስደተኞች በቤላሩስ ጫካ ውስጥ ተቀምጠው እንዴት ይህንን አጥር አልፈው ፖላንድ እንደሚገቡ በማሰብና በመጠባበቅ ላይ መሆናቸው ከዚህ ቀደም ተዘግበዋል። ትናንት የተሰማው መረጃ ደግሞ ከ50 በላይ ኢትዮጵያ እስኪ ኣሕዋት እቲ ቪድዮ ከምቲ ዝሪአኹሞ ዝመስል ሓሳብ እንተሃልይኩም ኣብዚ ቪድዮ እዚ ሓሳብኩም ኣብ ቦታ ኮመንት እናፀሓፍኩም ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀፃሊ ቪድዮ ተመሊሰ ክሳብ ዝመፅእ ነዚ ቻናል እዚ ኩልኩም ሰብስክራይብ ምግባር ከይትርስዑ። እዚ ቪድዮ እዚ ተመችኩም እውን ላይክ እናገበርኩም ፒስ ይመችኩም ደቂ ዓበይቲ።